መበል ሻሙናይ ናይ መወዳእታን ሒዘልኩም ቀሪበ ዘለኹ ምህዞ AI ድማ መስትያት ጥዕና ኢሎም የምፅእዎ። ሓደ ሓደ ግዜ ከዓ መስትያት ትንቢት ጥዕና ኢሎም የምፅእዎ፣ ወይ ከዓ the longevity of mirror ኢሎም የምፅእዎ። እዚ መስትያት እዚ ንመጻኢ ጥዕናና ዝሕብር ናይ ጥዕና መስኮት እዩ። ብዘይረኣዩ ናይ ብርሃን መመርመሪታት ወይ ከዓ ኦፕቲካል ሰንሰርስ ተጠቒሙ ኣብ ገጽካ ዘሎ ዋሕዚ ደም ይልክዕ። ዘይከምቲ ንቡር መስትያት ምዃኑ እዩ። ማለት እቲ ንቡር መስትያት መልክዕና ጥራይ እዩ ዘርእየና። እዚ መስትያት ጥዕና ተባሂሉ ተሰይሙ ዘሎ ናይ ጥዕና መስኮት ግን ውሽጣዊ ኣካላትካ እዩ ዝምርምር። ኣብ ውሽጢ 30 ሰከንድ ጥራይ ጸቕጢ ደም፣ ትርግታ ልቢ፣ ከምኡ እውን ዘለካ ደረጃ ጭንቀት ብቐጥታ ይሕብረካ። እቲ ኣዝዩ ዘገርም ናይዚ ትካል ናይዚ ምህዞ እዚ ድማ ገና ከይሓመምካ ከለኻ ንዘጋጥም ናይ ልቢ ወይ ከዓ ናይ ሽኮር ሕማማት ኣቐዲሙ ካብ ሕጂ 20 ዓመት ጸኒሑ ንዘጋጥም ሕማማት ክሕብረካ ይኽእል። እዚ ማለት ጥዕናና ብምርመራ ጥራይ ዘይኮነስ ብምስትውዓል እውን ንኽንከታተል ይሕግዘና ማለት እዩ። ደቂ ዓበይቲ። ሕራይ እምበኣርከስ ክቡራት ተኸታተልተይ፣ ንሎሚ ሒዘልኩም ቀሪበ ዝነበርኩ ይጠቅም እዩ ወይ ከዓ እናዘናግዕ ይምህር እዩ ዝበልክዎ ስራሓት ናይ ቴክኖሎጂ ወይ ከዓ ምህዞ ናይ AI እዚ ይመስል ማለት እዩ። ከምቲ ኩሉ ግዜ ዝብለኩም ተፈቲኹሞ ላይክ፣ ሼር፣ ሳብስክራይብ፣ ኮመንት ኣይትሕመቑ ኢኹም። ሓገዝ ስለ ዝኾነና ንዓይ። ኣብ ቀጻሊ መደብ ብኻልእ ክሳብ ንራኸብ ድማ ኣብ ዘለናዮ ሰላምን ራህዋን። ሓውኹም ምሕረት ዘርኣይ ካብ ኣሜሪካ እየ። ቻው።